ሰላም ክቡራት ተኸታተልቲ ዩቱብ ቻኔል ሲነማ ሰመረ፣ ሎሚ እውን ከም ወትሩ ዝተፈላለየ ስፖርታዊ ሓበሬታታት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ግጥማት ፍርቂ ፍጻሜ ኢሮፕያን ብናይ ቀዳማይ እግሪ ቀጺሉ ነይሩ። ኣርሰናል ኣብ ሜዳ ኤሚሬትስ ስታድዮም ንስጳኛዊት ቫሌንስያ ዓዲማ ተጻዊታ 3-1 ተዓዊታ። ኣርሰናል ኣብ ዝሓለፉ ጸወታታት ሕማቕ ውጽኢት ከተመዝግብ ብምጽንሓ፣ ቫሌንሽያ ቀዲማ ሸቶ ብምምዝጋብ ጸወታ ናብ ረብሓኣ ዘበለቶ መሰለት። እንተኾነ ኣርሰናል ብመንገዲ ኣጥቃዓያ ኣሌክሳንደር ላካዜት ክልተ ሸቶታት ብምምዝጋብ ንዕረፍቲ መሪሓ ክትወጽእ ክኢላ። ድሕሪ ዕረፍቲ ብወገን ክልቲኤን ጋንታታት ሓያል ጸወታ እኳ እንተተኻየዳ፣ ሸቶ ንኸመዝግባ ግን ተጸጊመን እየን። ምዱብ ግዜ ተወዲኡ ዳኛ ተወሳኺ ግዜ ምስ ሃበ፣ ኦባምያንግ ሳልሰይቲ ሸቶ ብምምዝጋብ ንጋንትኡ ንካልኣይ እግሪ ሓበን ዘውህባ ዓወት ከተመዝግብ ኣኽኢልዋ። ካልእ ለንደናዊት ክለብ ቸልሲ ናብ ጀርመን ተጓዒዛ እያ ተጻዊታ። ብናይ ማዕረ ውጽኢት 1-1 ድማ ናብ ዓዳ ኣቕኒዓ ኣላ። ንሃዛርድን ሂጉዌንን ኣብ መንበር ተቐየርቲ ኮፍ ኣቢላ ጸወታ ዝጀመረት ቸልሲ፣ ቀዲማ ብመንገዲ ብዓበይቲ ኤውሮጳውያን ክለባት ዝህደን ዘሎ ሉካ ጆቪች እዩ ሸቶ ተመዝጊብዋ። ስጳኛዊ ፔድሮ ሮድሪጌዝ ድማ ነታ ኣገዳሲት መመዓራሪት ሸቶ ዘመዝገበ እዩ። ኮኾብ ኣከፋፋሊ ባርሴሎናን ሃገራዊት ጋንታ ስጳኛን ነበር ዛቪ ሄርናንደዝ ምስ ምውዳእ ናይዚ ዓመተ ስፖርት ካብ ኩዕሶ እግሪ ጠቕሊሉ ከም ዝፋኖ ገሊጹ። ምስ ቀጠራዊት ክለብ ኣልሰድ ዝጻወት ዘሎ ምስ ሃገሩ ባርሴሎናን ኣሎ ዝበሃል ዓወታት ዝሰነደ ወዲ 39 ዓመት ዛቪ ናብ መዝነት ምስልጣን ከም ዝኣቱ እዩ ዝግለጽ። ዛቪ ብ767 ጸወታታት ኣብ ዝበዝሐ ጸወታታት ንባርሳ ዝወከለ ተጻዋታይ እዩ። ንሃገሩ ወኪሉ እውን ኣብ 133 ጸወታታት ተሳቲፉ። ሊዮነል ሜሲ ደገፍቲ ባርሴሎና ንብራዚላዊ ፊሊፔ ኮቲኖ ክሸድዎ ግቡእ ከም ዘይኮነ ተዛሪቡ። ትማሊ ብዘመዝገብዎ ዓወት ዕጉብ ምዃኑ ዝገለጸ ሜሲ፣ ጸወታ ከም ዘይተወደአን ክዛነዩ ከም ዘይብሎምን ተዛሪቡ። ሕልፊ ካልእ እዋን ሓድነት ዘድልየና ግዜ ሕጂ እዩ። ኣብ ኣዝዩ ወሳኒ እዋን እንከለና ክንወቓቐስ ኣይግባእን። ወዲ ጋንታኻ ብደገፍትኻ ክሽደድ ክትሪኦ ደስ ዘየብል ነገር እዩ። ንሓድሕድና ንተሓላለን ንተሓጋገዝን ክብል እዩ ሜሲ ብዛዕባ ኮቲኒዮ ዝዛረብ። ስጳኛዊ ፈርናንዶ ቶረስ 50 ሚእታዊት ካብ ብርክታት ናይ ቅድም ክለቡ ኣትሌቲኮ ማድሪድ እትውንን ሜክሲካዊት ብናይ ካልኣይ ዲቪዥን ጋንታ ኣትሌቲኮ ደ ሳን ሉዊስ ክኸይድ ከም ዝኽእል ተገሊጹ። ኣቐዲሙ ንሊቨርፑል፣ ቸልሲ፣ ኤሲ ሚላንን ዝተጻወተ፣ ኣብዚ ሕጂ እዋን ምስ ጃፓናዊት ክለብ ሳጋን ቶሱ ዝጻወት ዘሎ ቶረስ፣ እዛ ሜክሲካዊት ጋንታ ነዚ ወዲ 35 ዓመት ኣጥቃዒ መበል ሻድሸይቲ ጋንትኡ ክትከውን እያ። ኣሰልጣኒ ማንቸስተር ዩናይትድ ዴቪድ ሞየስ ናይ መወዳእታ ዝበኸየሉ ግዜ ካብ መዝነት ምስልጣን ናይዛ ዓርሞሽሻዊት ክለብ ዝተባረረላ መዓልቲ ምዃና ተዛሪቡ። ንዌስትሃምን ኤቨርተንን ኣቐዲሙ ዘሰልጠነ ሞየስ ንሰር ኣሌክስ ፈርጉሰን ክትክእ ዝኽእል ተባሂሉ ካብ ብዙሓት ተመሪጹ። እንተኾነ ግን 8 ወርሑ ከይመለ ክስጎግ እዩ ተራእዩ። ከም ውዕሉ መሰረት እንተዝኸውን ነይሩ ክሳብ እዚ ሕጂ እዋን ኣብ ዩናይትድ ምጸንሐ። ማንቸስተር ዩናይትድ ድማ ሰለስተ ኣሰልጠንቲ ኣይምቐየረትን። ብዙሕ ኣይተቐየረትን። ከምታ ዝገደፍክዋ ሃዋሁ ከምኣ ኣላ ኢለ እየ ዝኣምን ክብል ሞየስ ይዛረብ። ኣብ ዜናታት ምስግጋር ተጻወትቲ፣ ሪያል ማድሪድን ቸልሲን ንመሸጣ ቤልጂማዊ ናይ ክንፊ ኣጥቃዓይ ኤዲን ሃዛርድ ኣመልኪተን ከም እተሰማምዓን፣ እዚ ዓመተ ስፖርት ምስ ተወደአ ነቲ ዜና ብዕሊ ክዝርግሕኦ ምዃነን ተሓቢሩ። ማንቸስተር ዩናይትድ ንስጳኛዊ ኣከፋፋሊያ ሁዋን ማታ ተወሳኺ ሓደ ዓመት ምስኣ ንኽትጸንሕ ትምሕጸኖ ኣላ ተባሂሉ። እንግሊዛዊ ናይ ጸጋማይ ክንፊ ተኸላኻላይ ራያን ሰሴግኖን ምስ ቶተንሃም ክጽንበር ከም ዝመርጽ ተሓቢሩ። ብማንቸስተር ዩናይትድ ዝህደን ዘሎ እንግሊዛዊ ተኸላኻላይ ኣሮን ዋን ቢሳካ ዝመጽእ ዓመት እውን ምስ ክለብ ክሪስታል ፓላስ ንኽጻወት ከም ዝደሊ ተነጊሩ። ብራዚላዊ ተኸላኻላይ ክለብ ማንቸስተር ሲቲ ዳኒሎ ናብ ኢንተር ሚላን ንኽሰጋገር ከም እተረዳድአ ይግለጽ ኣሎ። ኣትሌቲኮ ማድሪድ ንምስግጋር ኣርጀንቲናዊ ተኸላኻላይ ኒኮላስ ኦታሜንዲ ኣመልኪታ ምስ ክለቡ ማንቸስተር ሲቲ ከም እተላዘበት ተቓሊሑ። ኣርሰናል ተወላዲ ቶጎ ንዝኾነ ተኸላኻላይ ጌታፈ ዲጀኔ ዳውናኮም ኣብ ዝርዝር ንዕድጊ ተደለይቲ ዝኾኑ ተጻወትቲ ኣእትያቶም። ዌስትሃም ኣብ ክራማት ንእንግሊዛዊ ኣጥቃዓይ ኣንዲ ካሮል፣ ሜክሲካዊ ኣጥቃዓይ ሃቬር ሄርናንደዝ ማለት ቺቻሪቶ፣ ስጳኛዊ ኣጥቃዓይ ሉካስ ፔረዝን ፈረንሳዊ ኣክፋፋሊ ሳሚር ናስርን ዝርከቦም ትሽዓተ ተጻወቲ ከተፋኑ እያ። ኣሰልጣኒ ኤቨርተን ማርኮ ሲልቫ 30 ሚልዮን ተገሚቱ ንዘሎ ብልቓሕ ምስኡ ዝርከብ ፖርቱጋላዊ ኣከፋፋሊ ኣንድሬ ጎመዝ ብቐዋምነት ንኽውንኖ ተተስፍዩ። ምስ ክለብ ሬንጀርስ ብልቓሕ ዝጻወት ዘሎ እንግሊዛዊ ናይ ክንፊ ኣጥቃዓይ ክለብ ሊቨርፑል ሪያን ኬንት ናብ ኣንፊልድ ክምለስ ከም ዘይደሊ ገሊጹ። ዝኸበርኩም ተኸታተልቲ ዩቱብ ቻነል ሲነማ ሰመረ፣ ንምክትታልኩም እናመስገና፣ ንሎም መዓልቲ ኣዳሊናልኩም ዝነበርና ስፖርታዊ ትሕዝቶታት ኣብዛዚምና ኣለና። ኣብ ቀጻሊ ብኻልእ ሓበሬታታት ክሳብ ንራኸብ፣ ንኹልና በብዘለናዮ ሰላምን ጥዕናን።